بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر. الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. أما بعد، ኣሕዋተይ፣ ሰላት ዓላ ረሱሊላህ ኣብዝሑ ሰለላሁ ዓለይሂ ወሰለም። ነቢ ዓለይሂ ሰላቱ ወሰላም እዚ ኩሉ ኣዳብ ዝመሃሩና፣ ህይወት ናትና መቐረት ዘለዎ ዝገበሩና። لذلك يا إخوان፣ እንተብዛሕካ ሰላት ናይ ነቢ ዓለይሂ ሰላቱ ወሰላም ክንዲ ምንታይ መኽሰብ እዩ ዘለዎ? ሃሚ ናትካ ረቢ ስብሓነሁ ወተዓላ ክገፈልካ እዩ፣ ካብ ነብስኻ ከልግሰልካ እዩ። ዴን ናትካ፣ ዕዳ ናትካ ከም ዝኽፈል ክገብረልካ እዩ ረብና ስብሓነሁ ወተዓላ። መግፊራ ረቢ ስብሓነሁ ወተዓላ ከውርደልካ እዩ። ንምንታይ? ንነቢ ዓለይሂ ሰላቱ ወሰላም እዞም ሰናይ ዝገበሩልካ ረቢ ስብሓነሁ ወተዓላ ክፈድዮም ዱዓ ስለ ትገብረሎም ዘለኻ። እዚ ማለት እዩ ሰላት ንረሱሊላሂ ሰለላሁ ዓለይሂ ወሰለም። ስለዚ ንጽቡቕ ድገበረ ጽቡቕ ክትፈዲ እንከለኻ ንስኻ ብጣዕሚ ጥዑይ ሰብ፣ ልዑል ሰብ ኢኻ ማለት እዩ። لذلك أكثروا من الصلاة والسلام على رسول الله صلى الله عليه وسلم. اللهم احشرنا في زمرته. ምስቶም ህዝቢ ናቶም ኣብ የውም ኣልቅያማ ሕሸረና፣ ካብቲ ሓጽቢ ናቶም ኣስትየና የውም ኣልቅያማ። ካብኡ እንድሕር ደኣ ሰቲና ጽምኣት ዝበሃል ኣይከጋጥመናን እዩ፣ ከምቲ ዝበሉና ነቢይና ሰለላሁ ዓለይሂ ወሰለም። ኣሕዋተይ፣ እዚ ደርሲ ሒዝናዮ ዘለና ብዛዕባ ክታብ ሕስኑል ሙስሊም ናቱ መግለጽታት ቁሩብ ንወስድ ኣለና። ክሳብ ሕጂ መበል ሻውዓይ ደርሲ በጺሕና ኣለና። ከምቲ ረቢ ይርሓመሉ እዚ ጸሓፋይ ንዛ ክታብ እዚኣ በቲ ተርታ ገይርዎ ዘሎ ብኡ ጌርና ንኸይድ ኣለና። ንምንታይ? ዓብዪ ፈዋኢድ ዘለዎ ተርቲብ ስለ ዝገበረልና እዚ ሸኽ እዚ ረቢ ይርሓመሉ። ረኣይዎ ድሮ እዚ ሰብ እዚ ክጽሕፎ እንከሎ ኣይመስሎን ነይሩ ይኸውን። ወላ እውን እታ ልቢ እንተፈለጠት፣ ላኪን ከምዚ ኢልካ ንቕል ትብል ካብ ኣዱንያ ናብ ኣኼራ ትኸይድ ኣይመስለካን እዩ። ላኪን ሰናይ ገዲፉ ከይዱ፣ ረቢ ኸኣ ጠቓሚ እዩ ይግበረሉ ኣብ የውም ኣልቅያማ። ኣሕዋተይ፣ ሎማዓንቲ ኣብ ምንታይ ደርሲ በጺሕና ኣለና? ዱዓ ኣዘሃብ ኢለል መስጅድ። ሓደ ሰብ ንመስጊድ ክኸይድ እንከሎ እንታይ ኢሉ ዱዓ ይገብር? ጠብዓን ኣሕዋት፣ ከምቲ ዝጠቐስናዮ ኣብ ኩሉ እዮም ነቢ ዓለይሂ ሰላቱ ወሰላም ከመይ ዓይነት ዱዓ ክንገብር ከም ዘለና ኣስተምህሮ ሂቦምና። ስለዚ ሓደ ሰብ ንመስጊድ ክኸይድ እንከሎ እንታይ ኢሉ ዱዓ ይገብር? ረኣይዎ እሞ ነዚ ዱዓ ነቢ ዓለይሂ ሰላቱ ወሰላም ድበልዎ። እንታይ ኢሎም ነቢ ዓለይሂ ሰላቱ ወሰላም? اللهم اجعل في قلبي نورا። ኣንታ ጎይታይ፣ ኣብ ልበይሲ ብርሃን ግበረለይ ኢሎም። ናብ ምንታይ ክትከይድ እንከለኻ? ናብ መስጊድ ክትከይድ እንከለኻ። ግን ረኣይዎ እቲ ዱዓታት እስትንታነ ግበሩሉ። እንታይ ኢሎም? اللهم اجعل في قلبي نورا وفي لساني نورا وفي سمعي نورا وفي بصري نورا ومن فوقي نورا ومن تحتي نورا وعن يميني نورا وعن شمالي نورا ومن أمامي نورا ومن خلفي نورا واجعل في نفسي نورا وأعظم لي نورا وعظم لي نورا واجعل لي نورا واجعلني نورا. اللهم أعطني نورا واجعل في عصبي نورا وفي لحمي نورا وفي دمي نورا وفي شعري نورا وفي بشري نورا. يا سلام። ቀጽል ኢሎም ከኣ ከምኡ ዱዓ እንታይ ይብሉ? اللهم اجعل نورا في قبري ونورا في عظامي وزدني نورا وزدني نورا وزدني نورا واجعل لي نورا على نور። እዚ ዱዓ እዚ ትገብር ማለት እዩ። እዚ እንታይ እዩ? ንመስጊድ ክትከይድ እንከለኻ እትገብሮ ዱዓ ማለት እዩ ኣሕዋት። ሕጂ ብርሃን ሓደ ሰብ ከምቲ ኣቀራርባ ናቱ ናብ ረቢ ስብሓንሁ ወተዓላ፣ ረቢ ስብሓንሁ ወተዓላ እንታይ ይኸድኖ? ብርሃን ይኸድኖ ማለት እዩ። ስለዚ ኣብቲ እዋን ኣነ ናባኻ ክቐርብ ክኸይድ እንከለኹ ብርሃን ክደነኒ ኢልካ ንረቢ ስብሓንሁ ወተዓላ ትልምኖ ኣለኻ። ሓደ ሰብ ናብ ረቢ ዝቐረበ እንድሕር ደኣ ኮይኑ ረቢ ስብሓንሁ ወተዓላ ከምቲ ዝጠቐስናዮ ብርሃን ይኸድኖ። እዚ ብርሃን እዚ መን ይርእዮ ማለት እዩ? ረቢ ስብሓንሁ ወተዓላ ዝደለየሉ ኣብ ገጽ ናይዚ ሰብ እዚ ይርእዮ ማለት እዩ። ስለዚ ኣሕዋተይ፣ ሓደ ሰብ እንድሕር ደኣ ካብቶም ዒባዳ ደብዝሑ ሰባት እንድሕር ደኣ ኮይኑ ገጹ ክትሪኦ እንከለኻ ትፈትዎ ማለት እዩ። ብርሃን ድመልአ ሰብ ገጹ ማለት እዩ። እዚ ኑር ናይ ምንታይ እዩ ወፂኡ ዘሎ? ኑር ናይቲ ጣዓ ድገብሮ ዘሎ፣ ናይቲ ናብ ረቢ ስብሓንሁ ወተዓላ መግዛእቲ ዝገብሮ ዘሎ ናቱ ብርሃን እዩ ናይዚ ሰብ እዚ ድወፅእ ዘሎ ማለት እዩ። ሊዛሊክ እንታይ ኢሎም ነቢ ዓለይሂ ሰላቱ ወሰላም፣ ገለ ሰባት ኣለዉ ድሕር ደኣ ርኢኻዮም ንረቢ ስብሓንሁ ወተዓላ ትዝክር ኢሎም። ያ ሰላም። ገጾም ጥራሕ እንድሕር ደኣ ርኢኻዮም እዞም ሰባት እዚኣቶም ንረቢ ትዝክር። ንምንታይ? እዞም ሰባት እዚኣቶም ብዚክሪ ናይ ረቢ ስብሓንሁ ወተዓላ ድመልኡ ሰባት ስለ ዝኾኑ ማለት እዩ። ኢዘን እዚ ዓይነት ዱዓ እዚ ጌርካ ክትከይድ እንከለኻ ረቢ ስብሓንሁ ወተዓላ ንዓኻ ክሽፍነካ ብብርሃን፣ እዚ ብርሃን እዚ ተሸፊንካ መስጊድ ኣቲኻ ንረቢ ስብሓንሁ ወተዓላ ክትሰግደሉ እንከለኻ ብምሉእ ልቢ ክትሰግደሉ ኢኻ ማለት እዩ። ድሕር ደኣ ብርሃን ኣለካ መላኢካ ምሳኻ ኣለዉ ማለት እዮም። ናይ ረቢ ብርሃን እንድሕር ኣለካ መላኢካ እንድሕር ደኣ ምሳኻ ኣለዉ ኮይኖም ከኣ እቶም ሸያጢን ካባኻ ክሃድሙ እዮም ማለት እዮም። ድሕር ደኣ ከምዚ ኾንካ ዒባዳ ናትካ ትገብሮ ክትሰግዶ እንከለኻ እዚ ዘይበሃል መቐረት ዘለዎ ሰላት ሰጊድካ ክትወፅእ ኢኻ ካብቲ መስጊድ ናትካ ማለት እዩ። እዚ ዱዓ እዚ መንገዲ ናብ መስጊድ እንዳኸድካ ክትገብሮ እንከለኻ ነቢ ዓለይሂ ሰላቱ ወሰላም እንታይ ኢሎሙና? ሓንቲ እግሩ ሓፍ ከብላ እንከሎ እዚ ሰብ እዚ እንታይ ትገብረሉ ኢሎም? ዘንቢ ናቱ ትሓጽበሉ ኢሎም። እታ ካልኣይቲ እግሩ ሓፍ ከብላ እንከሎ ደረጃ ናቱ ናብ ረቢ ስብሓንሁ ወተዓላ ክብ ተብላ ኢሎም። ሊዛሊካ እንታይ ኢሎሙና ነቢ ዓለይሂ ሰላቱ ወሰላም? ሰብ ነይሩ፣ ሓደ ሰብ ነይሩ ኣብ መስጊድ ቦታ ናቱ ኣብ መስጊድ ናይ ነቢ መጽእ ነይሩ። ገዝኡ ናቱ እንታይ እዩ ነይሩ? ርሑቕ እዩ ነይሩ ካብቲ መስጊድ። ሕጂ ንነቢ ዓለይሂ ሰላቱ ወሰላም ሓቲትዎም፣ ኣነሲ ርሒቑኒ ገዛይ እሞኒ ቅርብ ክብል ደልየ ናብ መስጊድ። ምእንቲ እንታይ ክኸውን? ምእንቲ ቅልጥፍ ቅልጥፍ ኢለ ንመስጊድ ክመጽእ። ከምዚ እዩ ሓሳቡ ንሱ። ድኻም ኣይኮነን ከምዚ ቢልዎ። ዳሕራይ እንታይ ኢሎሞ ነቢ ዓለይሂ ሰላቱ ወሰላም? دياركم تكتب آثاركم، دياركم تكتب آثاركم። እንታይ ግበር? ግደፎ ደኣ ኣብ ገዛኻ ኣብቲ ዘለኻዮ ይሕሸካ ኢሎሞ። ንምንታይ? ኣሰር ናትኩም እኮ ይጸሓፍ እዩ ደሎ ኢሎሞ። እቲ ሓፍ እንዳበልካ እግርኻ እታ ቀዳመይቲ፣ እታ ካልኣይቲ ሓፍ እንዳበልካ እንዳወረድካ፣ እንዳ ሓፍ እንዳበልካ ትኸዶ ዘለኻ ኩሉ እዚ ረቢ ስብሓንሁ ወተዓላ እቲ ኣሰር ናትኩም ይጽሕፈልኩም እዩ ደሎ። ዓስቢ ናቱ ኣብ የውም ኣልቅያማ ክህበኩም ኢሎም ኣነቢ ዓለይሂ ሰላቱ ወሰላም ወጂሆሞ ነዚ ሰብ እዚ። ኢዘን ናብ መስጊድ ክትከይድ እንከለኻ ከምዚ ዱዓታት እዚ እንዳገበርካ ክትከይድ እንከለኻ ደቐረብካ ናብ ረቢ ስብሓንሁ ወተዓላ ብብርሃን ናቱ ዝተሸፈንካ ኾንካ ትቐርብ ኣለኻ ናብ ረቢ ስብሓንሁ ወተዓላ ማለት እዩ። ሕራይ ሽዑኡ ናብ መስጊድ በጺሕካ ክትኣትው እንከለኻ ድማኒ ፍሉይ ዱዓ ድማ ኣሎ። መስጊድ ክትኣትው እንከለኻ ዝግበር ዱዓ ድማኒ። እዚ ዱዓ እዚ ኸኣ ነቢ ዓለይሂ ሰላቱ ወሰላም ዝነገሩና መጀመርያ ቀዳማይ እግሩ የማናይ ክቐድም ይግባእ ክኣትው እንከሎ ናብ መስጊድ። እዚ ኣደብ ማለት እዩ። ብየማናይ እግርኻ እትው ምስ በልካ ናብቲ መስጊድ እንታይ ትብል? أعوذ بالله العظيم وبوجهه الكريم وسلطانه القديم من الشيطان الرجيم. بسم الله والصلاة والسلام على رسول الله. اللهم افتح لي أبواب رحمتك። እዚ ዱዓ እዚ ጌርካ ትኣቱ ናብ ምንታይ? ናብ መስጊድ። ያ ሰላም። ረኣይዎ፣ ከምዚ ዓይነት ልቢ መሊኡ ንስኻ እንድሕር ደኣ ናብ ሰላት ኣቲኻ፣ እታ ሰላት ናትካ ገፍላ ደይብላ፣ ምልእቲ ተዘኩር ዘለዋ ልቢ ሒዝካ ኢኻ ናብ ምንታይ ትኣትው ዘለኻ? ናብ መስጊድ ትኣትው ዘለኻ። በዚ ድማ እንታይ ክኸውን እዩ? እቲ ሰላት ናትካ፣ ያዕኒ፣ ፍረ ደውጽእ ሰላት ክኸውን እዩ ኣብ ረቢ ስብሓንሁ ወተዓላ። ኢዘን ክኣትዉ እንከለዉ ነቢ ዓለይሂ ሰላቱ ወሰላም ከምዚ ኢሎም ይኣትዉ ነይሮም። ከምኡ ኢልና ንኽንኣቱ ድማ ኣስተምህሮ ሂቦምና ነቢና ዓለይሂ ሰላቱ ወሰላም። እንታይ ኢሎምና? ኢሎምና፣ أعوذ بالله العظيم። ብምንታይ ይዕቆብ ኣለኹ? በቲ ዓቢ ዝኾነ ጎይታ፣ ዓዚም ዝኾነ ጎይታ፣ ብእኡ ይዕቆብ ኣለኹ። ካብ መን? ካብ ሸይጣን እኳ እዩ እዚ ኩሉ እዚ። ሕጂ እንታይ ትገብር ኣለኻ? ንጎይታ ትምጉሶ ኣለኻ ማለት እዩ። أعوذ بالله العظيم። ዓዚም ኢልካዮ ንረቢ ስብሓነሁ ወተዓላ፣ ዓቢ። وسلطانه القديم፣ በቲ ስልጣን ናይ ቀደም ዝኾነ፣ መጀመርያ ደይብሉ እዋን ስልጣን ደለዎ ጎይታ፣ ብእኡ ይዕቆብ ኣለኹ፣ በዓል ስልጣን ዝኾነ ጎይታ ኢልካ ንዕኡ ትምጉሶ ንረቢ ስብሓነሁ ወተዓላ። وسلطانه القديم። أعوذ بالله العظيم وسلطانه القديم من الشيطان الرجيم። ካብ መን ትዕቆብ ኣለኻ? ካብ ሸይጣን ማለት እዩ። ዳሕራይ እንታይ ትብል? بسم الله والصلاة والسلام على رسول الله، اللهم افتح لي أبواب رحمتك። እቲ ባብ ራሕማ ናትካ ክፈተለይ ኢልካ ንረቢ ስብሓንሁ ወተዓላ ለሚንካ ንመስጊድ ትኣቱ ኣለኻ ማለት እዩ። እዚ ኩሉ እዚ እንታይ ይገብረካ? ንዓኻ ናብ ረቢ ስብሓንሁ ወተዓላ የቕርበካ፣ እቲ ዒባዳ ናትካ ድማ ዝጸፈፈ ይገብረልካ ማለት እዩ ብኢዝኒላሂ ስብሓንሁ ወተዓላ። ጠብዓን ክትወጽእ እንኮለኻ ካብ መስጊድ እንታይ ትብል? ትብል መጀመርያ ቀዳማይ እግርኻ ጸጋም ተውጽእ። ጸጋማይ እግርኻ መስ ኣውጻእካ ሽዑ እንታይ ትብል? بسم الله والصلاة والسلام على رسول الله، اللهم اغفر لي ذنبي، اللهم إني أسألك من فضلك، اللهم اعصمني من الشيطان الرجيم። እንታይ ትገብር ኣለኻ? ሰላት ዓላ ረሱሊላህ ትገብር ኣለኻ። ብስሚላህ ኢልካ ጀሚርካ፣ ሰላት ናይ ረሱል ሰለላሁ ዓለይሂ ወሰለም ጌርካ፣ ብድሕሪኡ ናብ ልማነ ትኣትው ኣለኻ። ንረቢ ስብሓንሁ ወተዓላ ትልምኖ፣ ኣንታ ጎይታይ፣ ኣነ ክግዝኣካ ጸኒሐ፣ ሕጂ ክልምነካ ጸኒሐ፣ ክዓብደካ ጸኒሐ፣ እንታይ ግበረለይ? ሕጂ ወጽየ ኣለኹ እንጀራይ ክኣሪ፣ ወጽየ ኣለኹ ናብ ኣዱንያ፣ እንታይ ግበረለይ? እቲ ባብ ናትካ፣ እቲ ፈድል ናትካ፣ እቲ ብልጸት፣ እቲ ሽሻይ፣ እቲ ጸጋ ናትካ፣ እቲ ባብ ናቱ፣ ኣፋፌት ናቱ ክፈተለይ ኢልካ ንረቢ ስብሓንሁ ወተዓላ ትልምን ኣለኻ ማለት እዩ። ከምቲ ረቡና ስብሓንሁ ወተዓላ ዝበሎ፣ فإذا قضيت الصلاة فانتشروا في الأرض وابتغوا من فضل الله። ድሕሪ ደኣ ሰላትኩም ወዲእኩም ኪዱ እንተሽሩ፣ ተዘርግሑ ናብ መሬት ኢሉ ረቡና ስብሓንሁ ወተዓላ። ንምንታይ? ካብቲ ፈድል ናይ ረቢ፣ ካብቲ ሽሻይ፣ ካብቲ ጸጋ ናይ ረቢ ካብኡ ጥለቡ፣ ኪዱ ለምኑ ኢሉ። ያዕኒ ረቡና ስብሓንሁ ወተዓላ እንታይ ገይሩና ማለት እዩ? ኣዚዙና ወይ ድማ ምሂሩና ረቡና ስብሓንሁ ወተዓላ እንታይ ክንገብር ከም ዘለና ማለት እዩ። لذلك يا إخواني፣ እዚ ኩሉ ዱዓታት እዚ እንታይ እዩ? እዚ ህይወት ዝመርሕ ዱዓታት ማለት እዩ። ጠብዓን ያ እኽዋን፣ ኣዛን ድሕር ደኣ ተገይሩ ዱዓ ዝግበር ድማ ናይ ኣዛን ድማ ፍሉይ ኣለና። ድሕር ደኣ ድእዝን ሰብ እንድሕር ደኣ ሰሚዕካ ክእዘን እንከሎ ኣብቲ እዋን ኣዛን እንታይ ትገብር? ልክዕ እቲ ኣዛናይ ድብሎ ከምቲ ናቱ ዱዓ፣ ከምቲ ናቱ ደድሕሪኡ ትደግም ማለት እዩ። ኣላሁ ኣክበር፣ ኣላሁ ኣክበር እንድሕር ደኣ ኢሉ፣ ንስኻ ኣላሁ ኣክበር፣ ኣላሁ ኣክበር ትብል። ብጀካ እንታይ ምስ በጽሐ፣ حي على الصلاة، حي على الفلاح እንድሕር ደኣ በጺሑ፣ ኣብዚ እዋን ዝተደሊኻ ከምቲ ዝበሎ ትብል፣ እንተደሊኻ ድማ እንታይ ትብል? لا حول ولا قوة إلا بالله، لا حول ولا قوة إلا بالله ትብል። ሽዑኡ ምስ ወዳእካ፣ ምስ ወደአ እቲ ኣዛን እንታይ ትብል ማለት እዩ? ሽዑ ዱዓ ፍሉይ ኣሎ ናቱ ትገብሮ ማለት እዩ። እቲ ዱዓ እቲ ድማ እንታይ ትብል? اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة وابعثه مقاما محمودا الذي وعدته ኢልካ ዱዓ ትገብር ማለት እዩ። ኣሕዋተይ፣ እቲ ወቕቲ ኣኺሉና። እንሻ ኣላህ እዛ ናይ መጨረሻ ናይ ኣዛን ኣብቲ ድመጽእ ደርሲ ጠቒስና ነቲ ዝቕጽል ደርሲ ክንቅጽሎ ኢና ብኢዝኒላሂ ስብሓነሁ ወተዓላ። ወጀዛኩም ላሁ ኸይራን። ረቢ ብሰላም የራኽበና። ወሰላሙ ዓለይኩም ወረሕመቱላሂ ወበረካቱሁ። بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر إن نشرت نعيب. بذكر الله ترتاح القلوب.